سلام كميت صنحو كورات تخاتلتي نزي ساعة زحرنا يوم حصرتن واناون زولنا يوم زيناتات حيزنا لكم مصينا لنا نخطكاتلنا دما نعدم ግርማ ሞገስ ተላወሰ ወዲ 37 ዓመት ወታደራዊ መራሒ ቡርኪና ፋሶ ካፒቴን ኢብራሂም ትራወሬ ሃገሩ ካብ ምዕራባውያን ሃጻይነትን ሓዲስ መግዛእትነትን ንምንጋፍ ዘንቀደ ፓን አፍሪካዊ ስብእና ብውሕልል መንገዲ ሃኒጽ ኣሎ መልእኽቱ ህጉር አፍሪካን ልዕሊ ዝተጓውሖ ኮይኑ ኣድነቕቱ ድማ ኣሰር ናይቲ አፍሪካዊ ቾገቢራ ተባሂሉ ዝግለጽ ስውራዊ ማርክሲስታዊ ወዲ ሃገሩ ቶማስ ሳንካራ ዝኣመሰሉ ጀጋኑ አፍሪካውያን ዝቕጽል ዘሎ ገይሮም እዮም ዝርእይዎ ኣብ ዓለም ለኸ ትካል ምምኻርን ምክትታልን ስጋት ለዓለወይቲ ተመራማሪት ዴቪድ ኦቼጊን ጽልዋ ትራወሬ ገጅፍ እዩ ኣብ ከም ኬንያ ዛ መሰለ ሃገራት ምዕራብ አፍሪካ ዘለው ፖለቲካዊ ጽንጽሓፍትን እቲ ሰብኣይ ንሰዮ ተኸንጽብየ ጸናሕና መርሓ ይኽብሉ ይስምዑ ኣለዉ ክትብል ያትገልጽ ብዙሓት አፍሪካውያን ምስ ምዕራባውያን ዘሎ ርክብን ሃብታምን ኣብ ዝኾነ ተውጉር ንምንታይ ድኽነቶ ኣሎ ብምባል ኣብ ዝሓትሉ ዘለው እዋን መልእኽትታት እትነብረሉ ዘለና ዘበን ተጸዋሪቑ ከም ዝኾነ ያትገልጽ ኣብ 2022 ብዕልዋ መንግስቲ ስልጣን ምስ ጨበጠ ስርዓት ትራወሬ ምስ ባዕዳዊት ገዛኢት ሃገሩ ዝነበረት ፈረንሳ ዝነበረ ርክብ ብምቁራጽ ምስ ሩስያ ጽኑዕ ልፍንቲ ከም ዝመሰረተ ይፍለጥ በዚ ድማ ሩስያዊ ሓዊሱ ወታደራዊ ብርጌድ ናብ ቡርኪና ፋሶ ዋፊራ ጸገማዊ ቁጠባዊ ፖሊስታት ተግባራዊ ገይሩ ንምስራት ብመንግስቲ ዝውነና ትካላት ዕደና ወፃ ድማ ካብቲ ዝረኽቦ መኽስብ መንግስቲ 15 ሚእታዊት ብጽሒት ክህልዎ እተን ትካላት ድማ ደቂ ዓዲ ክእለት ከውርሳን ከስልጥናን ዝብሉ ዘጠቓለለ እዩ እዚ መምርሒ ዝሓለፈ ሚያዝያ ፍቓድ ረኺቡ ኣብ ኢንዱስትሪ ወርቂ ቡርኪና ፋሶ ተዋፊሩ ንዝርከብ ሩስያዊ ዓዳኒ ሮርዶጎን እውን ዝምልከት እዩ ከም ኣካል ትራወሬ ሳውራ ዝበለ ድማ ቡርኪና ፋሶ ካብ ሃፍቲ ማዕድናት ረብሓታት ንምርግጋጽ እቲ ጅንታ ታሪኽ እቲ ሃገር ንፈለማ እዋን መጻረይ ወርቂ ይሃንጽን ሃገራዊ ዕቑር ወርቅን ይምስርት ኣሎ ይኹን እምበር ብምዕራባውያን ዝውነና ትካላት ከቢድ እዋን የጋጥመን ከም ዘሎ ይዝግለጽ ኣውስትራልያ ዝመደበሩ ሳርማ መንግስቲ ቡርኪና ፋሶ ትካል ሃገር ዳህሳስ ከካይድ ዝሃቦ ፍቓድ ድሕሪ ምስራዙ እቲ ትካል ካብ 2024 ናብ ዓለም ለኸ ሽምግልና ምርሑ ነይሩ እዚ ወታደራዊ ሓይሊ ቡርኪና ፋሶ ቅድም ክብል እውን ወለድና ዝመደበሩ ትካል ዝውነኑ ዝነበሩ ክልተ ትካላት ዕደና ወርቂ ብምምንጣል ሃገራውነት ብምግባር ኣብ ዝሓለፈ ወርሕታት ድማ ተወሳኺ ትካላት ወፃኢ ዝውነኑ ትካላት ዕደና ክቆጻጸር መደብ ከም ዘለዎ ፍሊጥ ኣሎ ኣብ ኢንስቲትዩት መጽናዕቲ ጸጥታን ደቡብ አፍሪካ ተመራማሪ ሄኖክ ዳሪ ሱርበተካው ጸጋታት ትራወሬ አፍሪካ ዘለዎ ተፈታውነት ተማይ ከም ዝዓረገ ይገልጽ እቲ ተመራማሪ ንይሰ ዝሃወ ቃል ንሰብዚ ግዜ እዚ ብዘይ ጥርጥር ናይ አፍሪካ ስሙይ እንተዘይ ኮይን ድማ ተፈታው ፕሬዚደንት ይኽብል ገሊጹ እቲ ስውራዊ ምስሉ ንምግልዋት ዝዓለመ ስኑዓት ልጥፋት ሓዊሱ ስሙይነት ኢብራሂም ትራወሬ ብማሕበራዊ መራኸብታት ቢል ተወንጭፉ ይርከብ ብኺነ ብልሒ AI ዝተሰርሑ ቪድዮታት ከዋኸብቲ ሙዚቃ አርኬር ሪሃና ጀስቲን ቢበርን ቢኒየሰን ብደረፍቶም ዘለኣለሞ ተዘካሪ ክብልዎ ይረኣዩ እቶም ድምፂውያን ገና ብጋህዲ ከምዛ ዓይነት ስራሕ ይሰርሑን ኣብ 2023 ዝተኻየደ ዋዕላ አፍሪካ ሩስያ ንመራሕቲ አፍሪካ ሃፀያውነት ምዕራባውያን ኣውታር ሙዚቃዊ ዘውቅዕሉ ከም ኣሻንጉሊት ምስዕሳዕ ኣቋርፁ ብምባል ክዛረብ ንፈለማ እዋን ቀልቢ አፍሪካውያን ከም ዝገዝአ ይፍለጥ እዚ ዘረቡ ብመራኸብቲ ሓፋሽ ሩስያ ዝያዳ ዝተዘግሐ ክኸውን ከሎ እዚ ድማ ፓን አፍሪካዊ ምስሊ ትራወሬ ንኽደምቕ ዕዙዝ ግደ ነይርዎ ዝኾነ ዓሌታውነትን ባዕዳዊ መግዛእትን ግለያነትን ዘጋጥሞ ሰብ መልእኽታት ክዛመድ ይኽእል እዩ ትብል ኣፍሪካዊት ኣሜሪካዊት ሪትሜል ኣብቲ ዝሓለፈ ዓመት ብዛዕባ ትራወሬ ክንደየናይ ጉልበትን ልቡን ከም ዝፈትዎ ብመንገዲ ኤክስ ብምግላጹ ብምሕባር እቲ አርፒር ዝወረደ ብጫ ግን ድሕሪ ትልጥፍ ኣልይዎ እዩ ፕሬዚደንት ፈረንሳ ግን ደጋፊ ኢብራሂም ትራወሬ ኣይኮነን ንርእሱ ፓን አፍሪካዊ ልምሳየ ሞኪንዮ ኢምባሮ ጦንያን ዝካየድ ትርጉም ኣልቦ ልፍንቲ ብምባል ከም ዘባጭወሉ ይፍለጥ ማሌል ማክሮን ኣብ 2013 ኣብ ዘስምዖ መደረ ባዕዳዊ መግዛእቲ ፈረንሳ ካብ ዝነበረ ሃገራት ብዕልዋ መንግስቲ ብምልዓልን ታሪኽ ንጂኦፖለቲካዊ ረብሓ ብምጥቃምን ንሩስያን ፈረንሳን ከይሱ ነይሩ ትራወሬ ዋላ ኮነ 10 ዓመታት ዝቐጸለ ሰላማዊ ናዕቢ ደው ከብሎ ዝኣተወ መብፅዓ እንተዘይፈጸመ ገና ተፈታዊ እዩ ዘሎ እዚ ናዕቢ ብሄራዊ ሽግር ፈጢሩ ናብ ከም በዓል ቢኒን ዝኣመሰላ ሰላም ዘለዎ ናይ ቀረባ ሃገራት ተዘርጊሑ ዘሎ እቲ ጅንታው ልዕሊ ተቐመጥቲ መራኸብቲ ሓፋሽ ሲቪላውያን ማሕበራትን ነቐፌታ እውን ናይ ሓይሊ ስጉምቲ ክውሰድ ከሎ ካብዚኦም ደኳትርን ደያንን ናብቲ ንኣንጻር ጅሃዳውያን ዝካየድ ቅድመ ግንባር ኩናት ብምልኣኽ ቀጽዒዎም እዩ ሳንካራ 1983 ነበር 33 ዓመቱ ዓዲ ኣቦ ቡርኪና ፋሶ ወይ ሞት ክንዕወት ኢና ብዝብል ሳውራዊ ጭርሕኡ ብዕልዋ መንግስቲ ናብ ስልጣን ደይሁ ድሕሪ 4 ዓመታት ተኻይደ ዕልዋ መንግስቲ ድማ ተቐቲሉ እዚ ንፖለቲካዊ ዑደት ፈረንሳ ቡርኪና ፋሶ በር ዝዘርግሐ ኮይኑ ትራወሬ 2022 ብዕልዋ መንግስቲ ስልጣን ብምቁጻር ንፖለቲካ ዑደት ጽልዋ ፈረንሳ ቡርኪና ፋሶ በቲንዎ ብጣዕሚ ኣዝዩ ደስ ዘብል ዜና ሒዘልኩም መፅእ ኣለኹ ካብ ጁን 15 ንሰለስተ ወርሒ ዝኸይድ ናይ ግብፂ መራኽብ ማለት እዩ ምዕቡላት ዘመናዊ ኣጥዋር ዝፀዓና ሄሊኮፕተር ከምኡ ከዓ ናይ ውግእ ነፈርቲ ትፅዕን መርከብ 152 ሚሳይል ካብ ባሕሪ ተተኪሱ ዝኸይድ ምዕብልቲ ናይ ውግእ ነፋሪት ማለት እዩ ንሰለስተ ወርሒ ኣብ ማያት ካብ ዓሰብ ከባቢ 45 ኪሎ ሜትር ርሒቓ ናይ ኤርትራ ኣብኡ
ثلاث وحي لممد ويكا زغنا نجارات حلوة خمتكاي زبصحنا حبريتا له اذا خا بوغن قبسي زوص ازي اقداس زغنا زيناي لإثيوبياوين عزيز حمدني 45 كيلومتر كاب عسب اب مايات ناي كاي بحري نقباب ثلاث وحي كاب جون 15 اتحسكا الزخيب او نراخد وقت ولاد مالت انتهى كجبران حتى إلا كيزارم مالتي دا سعنتي نغاقات مالتي أقول لنا ترادارينا لنا مالتي زغانا نقر إلا مالتي كبابي كاب 250 كساب 300 كيلومتر ميساير تكوز زخيب كمغاات درونات استفاداليو سرى درونات معملتها تاناي جابان سرحات زغونت ناي جابان سرحات زغونت مركب ثلاث وحي مالتي ثلاث وحي قليل ايكونن مالتي امايات اي بحري 45 كيلومتر كاب 10 دقيقه هيدا قلقل النحدا يلوم اقول له كوكب بالخوي مالتي اثيوبياوያን النحدا زغونه ነገራት منقسقاسات النحدا غيركم ولا حدا إن أميرنا بعلاتهم كأخلكم بعلاتهم كأخلكم زياتن المعمولات عند خباتن أبزي في وادم لهم مالتي هذا إذا أبزيات ريوندر لهم متن مراحل مالتي أب مايات كي بحري هليكوبترات كمقانا يوجه نفرتت عندهم زغات يودر لهم ميسايل كاب 250 كساب 300 هليكوبترات تسعن واو 45 كيلومتر كاب عسب رحيقة أب مايات إيرترا أبو نسلس صورحي تقبرا مقانا يزحبر درلل نسلس صورحي يا ناي حوار لممد كمون ناي حوار حلوة ناي حوار لممد يزخون درلو أقول لنا تراداري نحن هلو تسفى نقبر مالتيو تنتبتر يلا ولا قلي يلا مالتي إثيوبياوያን كساب مريت إيرترا لاونت إيرترا همون بحران مريتان كساب زي أخبركم كتقوموا لي كنا نابو قصف كتمتون عندلين ناب إيرترا قصف كتمتون عندلين زين ينتن مراحب تمسري ودر لهم Morsi towards the border with Libya, a country west of Alexandria, towards the border with Libya, a country where both Egypt and the UAE have played a key military role. Egypt has 3 other names. زياتا مركب زي تتوقاس مالتي كاب 150 كساب 300 كيلومتر زفقته منشف كمون هليكوبترات ناي وجه نفرتي زتفر عليه درونات ترى درونات رققتي أطوارات تسعن زمناويت مركبيا بخالي زينا دما ناب كل تግራይ ዝካየድ በረታት ወጻተኛታት እገዳ ተገይሩ ናብ ትግራይ ዝገሹ ወጻተኛ ዜጋታት እገዳ ከም ተገበረሎም ተገሊጹ ለምን ናብ ትግራይ ብነፈርት ክኸይዱ ተኸልከሉ ወጻተኛታት ግን ከም ዘለው ይንገረሎ بريدن روسيا فلاديمير بوتين دحر زغرو حتى فيت نفيت زتا بريدن زلنسكي بوتين حاموس 15 غنوتاوي اسطنبول باكال نمرخاب نتخوينات مزازمي غبرل دلو مخانو غليصو بريدن ترام يوكرين نتمنغو خليتيم هاغرات ترك قطاو زرن مكياد زغرو اما من ختم مع حرم محتاتو دحر قرو غزي اكسو زرغو صحف ينزفليتو نتقتلتن منو وحن ترغم يولن نبوتين دما 5 ترك خصبي ايه بولقاي دما خو زلنسكي صحيفو اقدم هاغرو مصر روسيا نمزرا دلوت مخانا كوانتا غلصه ازي غن تخصدم مال مستغبره طرح مخانو يخ لصنيحو እቶም ብኺዳን ወለንታውያን ዝፍለጡ ምዕራባውያን ሓይልታት በቀዳማዊ ከይዲ ድሕር ዘካየድዎ ኣኼባ ካብ ሎሚ ሰኒ ተግባራዊ ዝኸውን 30 መዓልታት ዝጸንሕ ምቁራጽ ተኹሲ ክግበር ፀዊዖም ፑቲን ቀጥታዊ ዝርኽ ክግበር ዘቕርቦ ዕድመ ድማ ነዚ ምትእታው ስዒቡ እዩ ድሕሪ ትራምፕ ሰንበት ዩክሬን ነዚ ብቕልጡፍ ክትስማምዕ ኣለዋ እቲ ኮይና ዘውቅዐሉ መንገዲ እንተሃልዩ ድማ ብንጹር ክትቀርብ ኣለዋ ክብል ኣብ ማሕበራዊ ብዙሓን ጽሒፉ ብውሕዲ ስምዒ ይከኣልን ክውሰን ክኽእል ኣለዎ እንተዘይኮይን ድማ መራሕቲ ኣውሮፓን ኣሜሪካን ኩሉ ነገር ደው ኢሉ ከም ዘሎ ክፈልጡን ብኡ መሰረት ድማ ክቕፅሉ ይኽእሉ እዮም ድሕሪ ምባል حجكن ترخيو خبل غليصو زلنسكي من اكس ملوختو روسيا تقدم زرب تخصدم مالك سماع خم زلوا غليصو زدل مسألة دبلوماسياو نمنصاف ካብ ጽባሕ ጀሚሩ ሙሉእን ቀጻልን ንምቁራጽ ተኽሱን ጽበ ክብል ገሊጹ ፑቲን ትማሊ ቀዳም ምሸተው ዝሃወ መደረ ንዩክሬን ተብ 2022 ተጀመረ ኩናት ደው ንምጋለብ ዝግበር ዕቱብ ዘተ ንኽሳተፉ ዓዲመሎ ፑቲን ኣብቲ መግለጺ ብዛዕባትን 30 መዓልታት ጸንሕ ምቁራጽ ተኽሲ ብቐጥታ ክዛረብ ዘተ ናብ ሓድሽ ስምዕ
ከምርሕ ከም ዝኽእል ገሊጹ ኣሎ እቲ መራሒ ዩክሬን ዝያዳ ኣጽዋራትን ወተሃደራትን ረኺባ ዝያዳ ምክልኻል ንምእታው ካልእ ወገን ንምጅማር ምዕዳግ ግዜ ጥራሕ ዘይኮነስ ናብ ነባሪ ሰላም ዝወስድ ቀዳማይ ስጉም ትኸውን ከም ዝኽእል ገሊጹ بخالي زينانا دما مغشا ترامب هاجرات وشمط عرب اقوان عدد ترامب كغلص زخلو فلياس سمعات بزمل كسعود عرب لعلم 100 بليون دولار وار امريكا كالو وتدرو مسارحتاتن خدغز 57 بصحف غليص الله بتوسخ دما امريكا كباص نا منكس يرتر حتى قم زقربت خغلص صنح خوينو ومنات منچታት ከም ዝገለጽዎ ድማ ዘብዝ ሓለፈ ወርሕና መንግስቲ ኤርትራ ዘቅርበቶ ሕቶ ኣብ ቀይ ባሕር ዘሎ ጸገማት ንምፍታሕ ከም ዝኾነ እዩ ዝግለጽ ዛጊድ ድማ ካብ መንግስቲ ኤርትራ ተዋሃበ መላሽ የለን زخبركم من زخبركم تخاطرتنا نساع زحزنا محاوريتات نتم كتكاتلوا طرحوا مسل نيرهم عاوز قلت البخالات حبيت حساب نراقب سلام نتمنى ببذل لهم سلام نعاهم يكون سلام